ግሸን ኣብ መደብ ተዓወት ኣብ ዝተኻየደ ኣዝዩ ዘስሓቐ ቀዳማይ ከም ዝወጻኻ ካብ 370 ሰባት ኩሉ ሰብ ክፈልጦ። ሕጂ እቲ መደብ ተዓወት ከመይ ነይሩ? ኣብቲ ሽዑ ዝነበረ ህሞትሲ ከመይ ትገልጾ? ረሲዐዮ ጸኒሐ። እዚ ምዝካርካ ከማን ሓደ ፍሉይ ነገር ኣባኻ ጠመተ ገይረ። ከመይ መሲልካ፣ እንታይ ክትብል ተደሊኻስ ምስ መን ከም ዘለኻ ዘክር ብል ኣባሓጎይ ግርማይ። ብጣዕሚ ሕጉስ እየ። ከመይ መሲልካ፣ 2005 ወርሒ 2፣ ኣነ ካብ ሓይሊ ምድሪ ግላስ፣ ካብ ግላስ እየ ተጸዊዐ። ሕጂ ክጽዋዕ ከለኹ ክልተ ከበድቲ መኪና እየን መጺናኒ። ሸኸመን ደይኮነስ ሕብረ ቀጠልያ። እሞ፣ ዋ፣ እንታይ ደኣ በዲለ እየ ኢለ እየ ኣነ ሽዑ። ሽዑ ክልተ ደቂ ኣንስትዮ ወሪደን፣ ሓቀይ መድሃኔ ወልደባይ ብኸስኻ ዲኻ? እወ። ሳሚ ወዲ ሹቕ ምሽ? እወ። እሞ ናይ መደብ ተዓወት ኣሎ። ሕጂ ኣብዚ ሓቢሮምና ሰባት ኢና መጺና እሞ፣ ክትከይድ ትኽእላ ዶ? ካብ መንጎኽን ነርስ ተላ ክኸይድ እየ። ካብ መንጎኽን ነርስ ተላ ክኸይድ እየ። ንምንታይ? መርፍእ ትወግአኒ፣ ቃንዛይ ትሕልወለይ። ረስኒ ተገይራ ኸኣ ማይ ኣብ ርእሰይ ትገብረለይ ተላ ክኸይድ እየ። ብኸመይ? ኣብ ሕክምና ብመውጋእቲ እየ ደቂሰ ዘለኹ ሽዑ። 2005 ኤርትራ ኣቲና ካብ በዓል ደዴሳ ከምቲ ዝበልኩኻ ኣብ ሓይሊ ምድሪ እየ ደቂሰ ዘለኹ። ምስ ምርኩሰይ ክሬሽን ላዕልን ታሕትን ገይረ ሻባቶ ደሓን እተዉ እተን ዝገዝእለይ ቱታ ከማን ንፊዚዮትራፕን ገለን ጠቒመናኒ። ሽዑ ሓደሽቲ ገይረ እንዳ ዜና ዝያዳ ደስሓቐ እዩ ዝብል እቲ መደብ። ግን ኣነ ብውሽጠይ ሓቂ ዘረባ ንሰባት ክወቅስ ደልየ ዘይኮንኩ፣ ዝያዳ ደስሓቐ ዝነበረ ዝያዳ ዘብከየ እዩ። 370፣ 340 ኣብ ኤርትራ ዝያዳ ዘስሓቐ ዝብል መደብ እዩ። እቲ ሰብ ከስሕቕ ዝኽእል ኣብ ገዝኡ እኮ ፍሉይ ተውህቦ ዘለዎ ሰብ ኣሎ። ሰኣን ናብ ሜድያ ምቕራብ ግን፣ ከምዚ ከማይ ኣብኡ ከሎ ደደቂሱ ዝነብር ኣሎ። እምበር ናብ ሜድያ ተመጺኡ ልዕለይን ዕጽፈይን ከም ዘለዉ ፍሉጥ ነገር። ሕጂ ዝያዳ ደስሓቐ እዩ ድብል እቲ መደብ። ሳንዲያጎ እዩ ዝመርሖ። ነዋ። ተመጸኹ ሓደ ብናይ ወይኒ ገረዝግሄር ኣዘራርባ ገይሩ፣ ገለ ዕላላት የምጽእ፣ ናይ ሰዲቕ ዶ ገለ ይብል፣ ሓደ የምጽእ፣ ዝያዳ ደስሓቐ እዩ ድብል። ኣብ ባረንቱ ዘጋጠመ ሽግር ይብል። እቲ ሓደ፣ ኣባኸያ ናይ ዓባያ ይብል። ሽዑ ኣብቲ ግዜ እቲ በቃ ብፍሉጥ ሕጂ ዘሎ ሱዚኖ ነይሩ። ማይናስ ኣብቲ ግዜ እቲ ኣይፍለጥን ነይሩ፣ 2005። ሱዚኖ፣ ኣብታ ሱዚኖ ትብል ዕላል ብኣ ይፍለጥ ነይሩ ኣብቲ ግዜ እቲ 2005። ኣብቲ ቦታ ጸጥታ ሰፊኑ። ተወዳዳሪ ጥራሕ 370 ሰብ ተሎ፣ ተዓዛቢ ክንደይ ሰብ ኣሎ? እሞ እታ ስቴጅ ንእሽተይ ብፍኒስትራን ገለ ዝያዳ ክስሕቕ ዝደለየ ከካብ ገዝኡ፣ ክስሕቕ ዝደለየ ሕጉስን ጭኑቕን መጺኡ። ተረኣኻ ኣኣ ዘኪሮሞ፣ ዓባየ ዝሞተ ትብል፣ እቲ ሓደ ናይ በረንቱ ትብል፣ እቲ ሓደ ናይ ገለ ብል። ኦ፣ ኣነ ኸኣ ምስቲ ናይ ርእሲ መውጋእቲ ከም ዘለኒ ነጊረካ። ምስኡ እንታይ ገይርኒ፣ እቲ ኣብ ውሽጠይ ዘሎ ነርቭን ስኩጆን ሂግ ሂግ። ካብ ሓይሊ ምድሪ ካብ ሕክምና እየ መጽየ። ምርኩሰይ ሒዘ ናይ እንዳ ዜና ፍኒስትራታት እተን መዓጹ ርኢኻ ኣለኻ፣ ሽዱሽተ ሸውዓተ እዩ በቲ ሓደ ክወጽእ ክብል ሳንዲያጎ በዓል ምርኩስ፣ በዓል ምርኩስ ኣብ ዘለኻዮ ዶ በል። ሽመይ ጥዑይ ገይረ ይሓዞ። ግን ምስ ሳንዲያጎ ክኣቱ ከለኹ፣ ኣነ ተጸዊዐ መጽየ፣ እተን ደቂ ኣንስትዮ ምልክት ሂበንኦ ኣለዋ። እቲ ሓበሬታ ብኦም ስለ ዝኾነ፣ ብፍሉይ ጠመተ ገይርለይ ነይሩ። ሕራይ መደብ ተዓወት ዝያዳ ደስሓቐ ኢኻ ትመጽእ ዘለኻ። ጉንበት 24 እዩ። እታ መደብ ግን ዝያዳ ደስሓቐ እያ ትብል። ቅድሚ ናብቲ ስቴጅ ምእታውና እዩ እዚ ሕጂ። ኣብቲ ናይ እንዳ ዜና እንዳ ሻሂ ኣሎ፣ መግቢ ኣሎ፣ ፉል ኣዚዝና። ሽዑ ካብ ከረን ስለ ዝመጸኹ ጠምየ ኣለኹ ኢለ፣ እንታይ ፉል መሰላሕ ገለ ኣዚዝና። እንዳበላዕና ከለና እስከ ገለ ምስሓቕ ምዃንካ ከኣ ክፈልጠካ እስከ ይብለኒ ሳንዲያጎ። ሳንዲያጎ ካብቶም ዘድንቖ ስነ ጥበባዊ፣ ሙሉእ ስነ ጥበባዊ፣ ሙሉእ፣ ሙሉእ በቃ። ሳንዲያጎ እንታይ ይብለኒ? እስከ፣ ሳሚ ወዲ ሹቕ ወይ ወዲ ኣባይ፣ እስከ ንእሽተይ እስከ ዕለኒ፣ ዝያዳ ዝሰሓቐ እዩ እዚ። ኣብዚ ክግምግመካ እሞ ሽዑ ናብኡ ከሕልፈካ ይብለኒ እንዳዓለለ። ሕራይ ይብሎ፣ እንዳ ዜና እንዲና ደለና፣ ብእንዳ ዜና ገይረ ከዕልለካ። ክልተ ሰባት ስራሕ የብሎምን፣ ስራሕ የብሎምን። ግን ብዝኾነ ክረኽቦም ከለዉ ሕጂ ሰላም ክብለካ እየ፣ ሰላም በለኒ። መርሓባ። ደሓን ዶ ዝዓርከይ? ከመይ? ኣበይ ደኣ ትሰርሕ በለኒ። ኣበይ ደኣ ትሰርሕ? እንዳ ዜና። እንዳ ዜና ደኣ ኣበይ ዝሰርሕ? እብሎ እቲ ሰብ ዝረኸቦ ኸኣ። እንዳ ዜና ደኣ፣ እንዳ ዜና ንሰርሕ። ዋ፣ ኣበይ እሞ? ዋ፣ እንዳ ዜና ደኣ ኣብ ኩሉ፣ ኣብቲ ኤሌክትሮኒክ፣ ኣብቲ ናይ ኤዲት፣ ኣብ ናይ ልብ ወለድ፣ ኣብ ናይ ሬድዮ ብዙሕ እዩ ይብልዎም። ንዝኾነ ሰብ እንዳሃደዱ፣ እንዳሃደዱ፣ እንዳሃደዱ ከዱ እዞም ክልተ ሰባት። ንሳንዲያጎ እየ ድዕሎ ዘለኹ። እዞም ሰባት እንዳሃደዱ፣ እንዳሃደዱ ከዱ፣ ኣጋጣሚ እንዳ ዜና ዝሰርሑ ረኺቦሞም፣ ግን ይፈልጥዎም እዮም። መርሓባ፣ በረኸት፣ ግርማይ፣ ደሓን ዶ? ከመይ ኣለኻ? ጽቡቕ። እንታይ ደኣ ተጣፊእና እዚ ዓመት እዚስ ከይተራኸብና? ኣብ ምንታይ ዲኹም ትሰርሑ ዘለኹም ኢሎሞም። እቶም እንዳ ዜና ዝሰርሑ እዮም። እሶም ከኣ እንዳ ዜና ከም ዝሰርሑ ይፈልጡን እዮም፣ እቶም ድሕስዉ ዘለዉ። እንዳ ዜና ንሰርሕ ኣለና። እንዳ ዜና ደኣ ኣበየናይ ቦታ? እው ዝዓርከይ ተጀሪስና። ንስኹም ኣበይ ዲኹም ትሰርሑ ትብሉ? እንዳ ዜና። እንዳ ዜና ዝሰርሑ ረኺቦምና። እንታይ ደኣ ክንብል ኢና ኢሎም ተጸዊዖም ተማኺሮም መጺኦም። ኣብ እንዳ ዜና ደኣ ኣነ ደኣ ኣነስ ኣብቲ ሽሽ ዝብል እየ ዝሰርሕ ኢልዎ እቲ ሓደ። ብኸመይ ይረአኒ? ኣብቲ ሽሽ ዝብል ምስ ወደአ ቴሌቪዥን ማለት እዩ። እዋ፣ ኣብ ሽሽ ዝብል ትሰርሕ? እዋ፣ እንተ ገለ ክንሰምዕ ኢና ኢሉ። ንስኻ ከ ትበሎ እቲ ሓደስ፣ እቲ ሕብሪ ቀጠልያ ሰማያዊ ዝለካ ኣነ እየ ኢለዮ። ንሳንዲያጎ እዚኣ ዕሎ። ድሕሪ ሰለስተ መዓልትስ ኣብቲ ተኸታታሊ ዘቕርቦ ሳንዲያጎ ሰሚዐዮ። እዋ፣ ኣንታ ሰባ ካብ ጅባ ጥራሕ ኣይኮነን ዝሰርቕ፣ ካብ መልሓስ ከኣ ሰረቐ እዩ። ሳንዲያጎ በዚኣ ንእሽተይ ወቕሶ እምበር ስነ ጥበባዊ ብቑዕ ሰብ እዩ። ብጣዕሚ በቃ ካብቶም ዘድንቖም ብልበይ ሳንዲያጎ እዩ። እንታይ ኣጋጢማ ሽዑ እታ ውድድር? እወ፣ ኣብቲ ውድድር ሕጂ ምስቲ በዓል ምርኩስ ሓንሳብ መሊስካኒ። ናይ ብሓቂ ኣነ ስኩጆ ኣለኒ፣ ንስኻ ስኩጆ ከም ዘይብልካ መስኪርካ። ሕጂ ኣብቲ ውድድር ሽዑ ቁሩብ ጎረረ ሒዝኒ ካብዚ ዶ ከጥልል ንክጠቕመኒ ነቲ ዕላል። በዓል ምርኩስ ይብለኒ ሳንዲያጎ። ደው በል ይብለኒ፣ እቲ መደብ ደው ብል። ብኸመይ ሰብ ሰልችዎ ዝበዝሐ ክስሕቕ ኢሉ ድመጸ ጉሂ እዩ። ማለት ብልክዕ ኣብቲ ግዜ እቲ ዝነበሩ፣ ንኣብነት እዚ ተዓወት ተዓቢ ዝብል ነበረ ቆልዓ መን ሽሙ? ተኽለ መዝገበ። ተኽለ መዝገበ ንፉዕ እዩ፣ ንፉዕ ስነ ጥበባዊ እዩ። ብዓቕሙስ ነቲ ጥበብ ስለ ዝደልዮ፣ እቲ ጥበብ ከኣ ቀሪብዎ እዩ። ኣብቲ ግዜ ግን ጥበብ ኣይነበሮን። ኣብቲ ግዜ እቲ ብኸመይ? ኣብቲ ሽዑ ናይ ሓርሚለ ገለ ትብል ኣቕሪቡ ነይሩ። ቀዳማይ ዝወጽእኩሉ እሱ ምስክር ኣሎ፣ ብዙሓት ኣለዉ። በዓል ሱዚኖ ከማን ነይሩ። ሳንዲያጎ ብኣካል ክምስክር ዝኽእል እዩ ማለት ኣብቲ ሰዓት እቲ። ሽዑ እዚ ኩሉ ሰብ ንኽስሕቕ ኢሉ ድመጸ ንደገ ወጺኡ። ኣብቲ ሴድያታት ትርኢ ኸኣ ውሑድ ሰብ። ኣብቲ ደገ ናይ እንዳ ዜና እንዳ ሻሂ ገለ ስለ ዘሎ ሰብ ሻሂ እዩ ሒዙ። ሓንሳእ ንዓ ምስ በለኒ ሳንዲያጎ ነታ ማይክሮፎን ምስ ሓዝኩ፣ ኣብቲ ግዜ እቲ በዓል ባርናባ ወዲ ሻውሽ፣ ይቕሬታ፣ ባርናባስ ነይሩ ኣይነበረን ኣይዝክርኒ። ወዲ ሻውሽ፣ ወዲ ሻውል፣ ወዲ ሻውል ባዕሉ፣ ዓሊ ዓብዱ ዝነበረሉ ግዜ እዩ ኣብቲ እንዳ ዜና። ብዙሓት ስነ ጥበባውያን ኣብቲ ቅድመይ ዝረኣዩኒ ዝነበሩ ሽዑ። ከምዚ ዝበልኩኻ ዝያዳ ደስሓቐ ስለ ዝብል ክስሕቕ ኢለ መጽየ። ዝያዳ ኸኣ ጥበበይ ከርኢ እየ መጽየ። ምስቲ ዝነበረኒ ቃንዛን እስኩጆን ግን እቲ ዝነበረ ንመስሓቕ ተባህለ ኣይተጻወርክዎን። ክጻወሮ ክእል እየ። ኣይጻወረን እየ። ማይክሮፎን ሒዘ። ሕጂ እዚ ሰብ ፈዚዙ ስለ ዘሎ ከስሕቖ ክኽእል ኣለኒ። ብኸመይ እታ መደብ እንታይ እያ ትብል? ዝያዳ ደስሓቐ እያ ትብል። ኣነ ግን ተኽሪ ጸኒሐ ዝያዳ ዘብከየ። ኦ፣ እዚ ካብ ኮነ ነቲ ደገ ደሎ ሰብ ክእትዎ ተኾይነ፣ ኣብዛ ሰዓት እዚኣ ርእሲ ክዝርጋሕ ክኽእል ኣለዎ። በርቂ ጥራሕ ኣይኮነን ወዲቑ ወይ ከቢድ ብረት ወዲቑ ጥራሕ ኣይኮነን ንብዙሓት ዳርም። ሓንጎል ከኣ ንብዙሓት ሃሪሙ ክእቱ ክኽእል ኣለዎ። ሃሪሙ እዩ ዘውድቕ ምሽ? ሃሪሙ ክእቱ ክኽእል ኣለዎ። በሉ ሓንሳእ በዚ ጉዳይ ሰንቢደ ስለ ዝጸናሕኩ ሰንቢደ እንዳበልኩ ብናይ ማይክል ጃክሰን ታሽሙ ክገብር ስለ ዝኾንኩ ኣብዚ ዘለኹም ክቡራት የሕዋትና ከኣኒ ሓንሳእ ከምዚኣ ሞራል ክትገብሩለይ ከምቲ ናይ ዝያዳ ደስሓቐ ዝገብረ ከምዚኣ እስከ ግበሩ። ሰንቢደ፣ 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 እታ ሰንቢደ፣ እታ ሰንቢደ፣ ሰንቢደ፣ እቲረ፣ እተይበ፣ እቱበ፣ ዝያዳ ዘስሓቐ ዝነበረ ዝያዳ ዘብከየ ርኤ፣ ርኤ፣ ርኤ። ብቕዲ ማይክል ጃክሰን። እዚ ኩሉ ሰብ ብደገ ነበረ፣ እንታይ ይሰምዕ ዘሎ ኣትዩ። ጃክሰን ኣይኮነ። ወደባይ፣ ወደባይ። መንእሰይ ጓየ፣ ፈራሕ ድመስል። I got the move, I got the beat, I got the move. Did it, baby, move it, did it, baby. ሞራል ግቡእ እዚ። እዛ ኩላ ሰብ ሽዑ ሰሓቕ። ካብዚ ጀሚረ ሽዑ ዝያዳ ደስሓቐ እዩ ዝብል እቲ መደብ፣ ዝያዳ ደስሓቐ ስለ ዝኾነ ከስሕቖ ክኽእል ኣለኒ ኢለ ነዚ ሰብ ናይ ኢታይ ምቁር፣ ናይ ፈትየን፣ ናይ ጓል ገዛ ኢለ ናይ ዘሪጋ ዕላል ጅምር። ኣነ ዘሪጋ ፈላይ ማንጋጋ ትኩስ ብኣድራጋ ነዛ ዘይትረብሕ ሰበይቲ ስዋግ ዓዳጋ ኣንቲ ግን ናይ ምናምን ማሕረስ ወፊርካ ዘይተምን ማሕበር ጸበል ዝኣመለ ኣዋፈራይት ናይ በዓል ምናምን ሃገርካ እንዴት ሃንጽካ ትብለኒ ሃገር ዶ ጽባሕ ንጎ መሬተይን መሬት እንዳዓለበይን ትሓርስለይ ኮይነ ኣነ ዘሪጋ ኣነ ብነብሰይ ውዒለ ብነብሰይ ዝሓድር ሰብኣይ ደይኮንኩ። ካብዚኣ ዝተበገሰት ኣብቲ ግንባራት ዝነበረ ቁሩብ ቅያ ዘለዎም ብዙሓት እንድዮም። ኣነ ኸዓ ካብቶም ዕለት ዘለዎም ክኸውን ይኽእል እዩ ንእሽተይ። ብሓፈሻ ግን እንድሕር ጅግና ትፈልጥ ኮንካ ጅግና ከም ደይኮንካ ኢኻ ትፈልጥ። ከመይ ዝያዳ ጅግና ትፈልጥ ተኾንካ ንነብስኻ ለጥ ምባል እዩ እቲ ዝበለጸ ንሰብ ክብ ደብሎ። መቸም ብሓፈሻ ኣደይ ሰንቢደ ክብል ውዒለ እዛ ኩላ ሰብ ትፈስያ። ኣነ ዘሪጋ ፈላይ ማንጋጋ ትኩስ ብኣድራጋ ነዛ ዘይትረብሕ ሰበይቲ ስዋግ ዓዳጋ ምስ በልክዋ ኣቱም ደይከውን ኣይትዛረቡ እንዶ ደይከውን ኣይትዛረቡ። ልክዕ ፍቕሪ ፍቕሪ ኣለኒ ምሳኹም። ኣብ ዘይቆጸራይ ግን ክመጸኩም ኣይክእልኒ። ኣብ ዘይቆጸራይ ክመጸኩም ኣይክእልኒ። ሰይቲ ወደይ ክትሓርስ ተጎዲኣ ናባኹም ክመጽእ እንዳበልኩ ጓል ሹቕ እንዲ ደኣ ምስ ከስክዕ ኣይክእልኒ ካብ ሓዘን ምስ በለቶ ዘሪጋ ኸዓ ደንጊጽላ። ከም መሲባ ከም ዘጋጠመኪ እኮ ኣይፈለጥኩን። ተትሕኪኒ ገለ ምፈለጥኩ። ኣብኡ መጽየ ኸዓ ጓል ሓማተይ ጓል ኣደይ እንዳበልኩ ምበኸኹ። ኢሂ እሱ ዶ ኣይኮነን? ይኣምን ይኣምን ወደይ። እዚ ኩሉ ክብለካ ሰብ ኣብዚ ሰዓት እዚ ነቲ ፍስሓ እንዳዓሰሎ ናይ ጓል ገዛ ናይ በጊዕ ናይ ጸማም ኣብዚ ኣውድዮ ተዘርጊሑ ዝነበረ ዝያዱ ሽዑ ድመጸለይ። መቸም ኢልዎም ሽዑ ኣብቲ ሰዓት ደያኑ ዝነበሩ እንድዒ ሕጂ ክገልጾ ኣይክእልኒ። ዝወዓለ ንገርካ እንዲ ኣብቲ ዝነበሩ ኣብቲ ሰዓት ግን ብጣዕሚ ጽቡቕ ተኣሽሙ ሓሊፉ። ድሕሪ እቲ ሰሓቕ ሳንዲያጎ ማይክሮፎን ኣልዒሉ ሓንቲ ሰበይቲ ኸዓ ክወዳደራ መጽየን። እሰን ንወደን ክጥቅዓ ገለ እዩ መሲሉና። ወደን ክጥቅዐን መጽየን። እወ ኣነ ብዝያዳ ደስሓቐ ክወዳደር ደምጽየ ሰብኣየ ደርጊ ከም ትፈልጥዎ ሓራዲ ቀታሊ እዩ። ንሰብኣየ ብሕልሚ ካራ ገይሩ ሓራይ ትርትር ደበሎ ኮይኑ ብሕልሚ ዘብል ብሎ ሰርሰር ዘሽንቲ ማይ ይብላ እዘን ሰበይቲ ዓባየን ኣደየን ባህሊ ኣሎ። ዋ፣ እዘን ኣዴና ተኾይነ ከመይ ዝበለ ዙርያ ተረዲኻኒ? 52 ጋርዲ ምገበርኩለን ትገይረን ነበራ ወርቂ። ስትፋይ ትስዕረኒ ይብላ። ሕልሚ እየን ድገልጻ ዘለዋ፣ ግን ዝያዳ ደስሓቐ እዩ ድብል። እቲ ማይክሮፎን ዝነበረ ብዘይ ዋየርለስ ስለ ዝኾነ፣ ሳንዲያጎ ግደፍ እንዶ በለና ኣዴና እንዴ ይብሎ። ኣክሽን ተግበረሎም ካሜራማን ናብኡ ናብአን። ቀንዮም ነዚ ወደይ ኣብ ሓራ ከብዱ ኮይኑ ስምዐኒ ብሕልሚ። ሽንቲ ማይ ሰርሰር። እዚ ኩሉ ሰብ ኣክንደ እንዳሓፍር ደሎ ሽንቲ ማይ እንድብላ ደሎ። ማይክሮፎን ተቐቢሉ ኣደ ኣብዚ ጥቓና ሓማም ስለ ዘየለ ሕጂ ደሓን ገዛ ሳንዲያጎ ትፈልጦ ኢኻ ነታ ኩነታት ቀይርዋ። እዚ ወዲ እዚ ተሓዊሱ ዝያዳ ደስሓቕ ዝበልክዎ ዝያዳ ኤኤ ኮይኑ ነይሩ። ብድሕሪኡ ከም ዝበልኩኻ ቀዳማይ ርኢኹሞ ኣለኹም። ካልኣይ ሳልሳይ ኣብ ሊስታ ክነግረኩም ኢና ኢሎም ተዓዋቲ 10,000 ኮይነ ሽኮርን ራድዮን ማልያን ከዓ ኣብ ገዛ ኣሎ ስጋ ሕጂ መዘከርታ ኮይኑ ዘዝረኸበኒ ግን ዋ ወደባይ በይንኻ ዘን 10,000 በሊዕኻየን? ዋ ኣበይ በልዐ በሊዕኻየን? ዋ ኣሎ እንዶ ናይ ኣታዊ ውሽጢ ሃገር ገለ ከዓ ኣሎ እንዶ ቁርፅርፅ ኢለን ግን ኩሉ ምለንሲ 7,500 ኣብ ዱባይ እቲ ኣምላኽ ባለንጓ እምበር ሕልበት ኣይበካን ዝበልኩኻ። ኣብ 2004 2005 ብዘይ ናትካ ኣፍልጦ ተዘርግሓ ብዙሓት ኣውዲዮታት ኣለዋ። ካብዚ ኣውዲዮታት ዝጠንቂ ድማ ብዙሓት ተዋሰእቲ ካብኡ ወሲዶም ዝሰርሑ ፊልምታት ኣለዉ። ብፍላይ ድማ ናይ ሸባ ዕላል ኣብ 2015 ከባቢ ኣብ ናይ መድረኽ ድራማ ናይ ማይናስ ዝዛረባ ፓርት ኣላ። እንደገና ሳሚ ወዲ ሹቕ እውን እታ ናትካ ወዲ ሹቕ ሽምን ተወሲዳ ተሰሪሓ እያ። እዚታት ብዙሕ ዘረባታት ንሰምዖ ኢና። ናትካ እዩ ነይሩ፣ መበቆሉ ናትካ እዩ፣ መሰረቱ ናትካ እዩ ንሰምዖ ኢና። ሕጂ እዚ ሓቅነቱ ከመይ እዩ? እስከ ኣብርሃ። እወ፣ ሕጂ ብፓርት ደይኮንና ክንወስዶ፣ ብመርዓ ኢና ክንወስዶ። ፓርት ዝበሃል ሓፂር፣ ናይ ሓፂር መዓልቲ ናይ ዘይተፈልጠ ሰብ ንምዝንጋዕ ኢሉ ዝግበር እዩ። ፓርት ኢልካ ክትፈልዮ ከለኻ። ሳሚ ወዲ ሹቕ ኣብ 2015 ወርሒ 2 ኤፍሬም ዝተባሃለ ካብ ደገ መፂኡ፣ እታ ሳሚ ወዲ ሹቕ ካብ ድፋዕ ጀሚረ ዓንተ ውዒለ ኣለካ ነይረ። ሕጂ ዝዓበኹ ወለደይ መድሃኔ ንበሎ፣ ሳሚ ንበሎ እንዳተባሃለ ዓብዩ፣ ግን ኣብ ማእኸል ሹቕ ስለ ዝዓበና፣ ነቲ ሹቕ ሹቕ፣ ካብ ሹቕ ሹቕ ትገዝእ ኢኻ፣ ካብ ኣስቤዛ ኣስቤዛ ትገዝእ ኢኻ። ሓቂ ዶ? ድንሽ ብኮሚደረ ክትቅይሮ ትኽእል ኢኻ፣ ኣብ ሹቕ ተለኻ ማለት እዩ። ንድንሽ ንበይኑ ከዓ ከተብስሎ ትኽእል ኢኻ፣ ኣብ ሹቕ ስለ ዘየለኻ እዩ። ሹቕ ዘብሎ ሰብ ብስለት ልቢ ደኣ እምበር ብስለት ከተማ ኣይኮነን። ኣብ ከተማ ዓብዩ ደይኮነ ወዲ ሹቕ ሰብ ዝበሃል ኣጋናዚቡ ዝኸይድ ሰብ፣ ዘይናቱ ዘይደሊ። ሹቕ ማለት እኮ ነቲ ከይሃሰየ ናይ ሓባር ናብራ ዝነብር ወዲ ሹቕ። ኣብ ከተማ ተነይሩ ንገጠር ከይዱ ነቲ ገጠር ዝመስል፣ ኣብ ገጠር ነይሩ ንከተማ መፂኡ ነቲ ሕብረተሰብ ዝመስል ወዲ ሹቕ ትብሎ። ኣዘራርባ ቀይሩ ከመለኻ ናይ ሕማመይ ኢልካ ኣይኮነን ኣብ ሹቕ ምንባር። እቶም ንዓና ዝፈልጡና ክገልፅዎ ክእሉ እዮም። ንሹቕ ከዓኒ ብኸመይ ኢኻ ትገልፃ? ወዲ ሹቕ ክትብል ተኾንካ ናብራ ሕብረተሰብካን ከባቢኻን ኣለሊኻ ነቲ ሰብ ንዝኾነ ሰብ ከይጎደእኻ ምስ ትነብር ጥራሕ እዩ ወዲ ሹቕ ዝበሃል። ሓደ ኣክሽን ሒዝካ ጨጉርኻ ጠዊኻ ኣይኮነን ወዲ ሹቕ። ሂፕ ሆፕ ቀይርካ ኣይኮነን ወዲ ሹቕ። ኣነ ከምዚ ኢለ ክቕይር ይኽእል እየ። እዚ ዓርከ እንተደሊኻ ንፀዊዕኻኒ ክብለካ ክእል ኣብዚ ደቂቕ እዚ። ቁም ነገር ከዛርበካ ክትብለኒ ኢኻ። ቁም ነገር ደይዛረብ፣ ኣነ ይዛረብኒ እየ። ቁም ነገር ክዛረበካ ኣይክእልን እየ። እስከ ንእሽታይ እዚ ኣክሽን እዚ ተረዲእኻኒ? ፎርቹን ዝተዋህበካ እምበር መዕቢኻ ኣይኮነን። እዝነይ 90 ክስቆር ይኽእል እዩ። ሙሉእ ነብሰይ ርኢኻኒ ውቃጥ የብለይና። ውቃጥ የብለይ። ኣብ ማእኸል ኣስመራ ተወልደ፣ ዕዋላ ፈልጥ፣ ወዲ ገዛ ፈልጥ፣ ኩሉ ፈልጥ። ምሽ ሓቀይ? ግን እዝንኻ ሰቂርካ ወይ ኣፍንጫኻ ወይ ዓይንኻ ደይኮነ ኣብ ሹቕ ዘንብረካ ወይ ሽጋራ ካሊእ ደይኮነ ዘንብረካ ምስትውዓል እዩ። እዚ ዝኾነ ሰብ ዝፈልጦ እዩ። ንሰብ ሳሚ ወዲ ሹቕ ኢለ ክብሪ ዘለዋ ሽመይ፣ ኣቲ ወዲ እዚ ብህፃውንትና ብደርጊ፣ ካብ ደርጊ እታ ወዲ ተበዲላ ብኮድ፣ ብኮድ ብጥቓኻ ዘሎ ሰብ ክብደል ከሎ፣ እቲ ጥቓኻ ዘሎ ካብቶም ናይ ደርጊ ዝነበሩ ወታደራት ንኸይፈልጡኻ፣ ኣቲ ወዲ፣ እታ ወዲ ተሰልያ ኣላ፣ ወሲዶሞ ኣለዉ፣ ሒዞሞ ኣለዉ ክትብል ነዚ ኣክሽን እዚ ንህቦ ነይርና። ኣቲ ወዲ ንዝረኸብካ ኣይኮነን ኣቲ ወዲ ዝበሃል። ቆልዓ ውልድ ኢሉ ሕጂ የፍርሐካ እዩ ኩሉ ኣብ ገዛ ከምዚ ን10 ሰብ ከለዉ ሰላማት ኣክንዲ ትብሎም ኣቲ ወዲ ትብሎም። ሓደ ዋይ ሳሚ ወዲ ሹቕ ነዚ ክነቅፍ ኢለ ደይኮንኩ ኣነ ኣብ ስምዒት ንኸይኣቱ ክብርኻ እዩ ዘንብረካ፣ ክብርኻ እዩ ርዝነት ዝበካ፣ ክብርኻ እዩ ኩሉ ሻዕ ነባሪ። ዘይናትካ ተኾይኑ መዓልቲ ወስድ እምበር ቃልዕ እዩ። ሳሚ ወዲ ሹቕ ውልድ ክትብል ሒዝናያ መፂና ኣብ 2000 ቅድሚ 15 ዓመት እየ ዝብለካ ዘለኹ። ዝኾነ ሰብ ዝፈልጦ ኣብ ኣውድዮ ሳሚ ወዲ ሹቕ ንኹላህና ኣኩዕኻና ትብል ኣብ ኣውድዮ ናተይ ዕላል ዝኾነ ሰብ ዝፈልጦ። ንኣብነት ቅዱሳን፣ ሳቤላ፣ ሰሚራ ዝበሃላ ሰለስተ ደቂ ኣንስትዮ ነይረን። እዘን ሰለስተ ደቂ ኣንስትዮ ሓደ ሳሚ ሽሙ እሞ ኸዓ ወዲ ሹቕ፣ ሹቕ በሃላይ እዩ። ነዚኤን እዩ ደሽክዐን ዘሎ። ኣብ መን እዩ ግን ድፃወት ዘሎ? እዚ ወዲ ሹቕ በሃላይ እዩ። ሳሚ ወዲ ሹቕ። ነቲ ወዲ ሹቕ እየ ዝነቕፎ ዘለኹ። እቲ ወዲ ሹቕ ከዓ ኣብተን ደይፈልጣ ከም ደይፈልጥ ምዃኑ እየ ዝገልፆ ዘለኹ። ንኣብነት ንሱ እተን ሰለስተ ደቂ ኣንስትዮ ደይፋለጣ ክንሰን ንሰለስተኤን ኣጥኒስወን። መጨረሽትኡ ግን እንተ ብዕድለን እንተ ብዕዲ ኣምላኽ ሰለስቲኤን ረኺበንኦ። ንዓኣ ትገልጽ ብትንታነ። ሳሚ ወዲ ሹቕ እታ ርእስቲ ክባ ከለኹ ዓብያ እያ ምሳይ። ኣብዚ ክዝርግሓ ከለኹ ሳቤላ ጓል ገዛ እያ። ካብ ሳሚ ጠኒሳ ኣላ። ናታ ጥራሕ መሲልዋ። ቅዱሳን ትግራወይቲ እያ፣ እንዳ ሰብ ትሰርሕ። ናታ መሲልዋ ጠኒሳ ኣላ። ሰሚራ ደልያ እንጀራ ትበልዕ ማለት ስትሬት እያ። ብኡ ገልጻ። ጻዕዳ ቢንቶ ገዛውታ ኢለ ኣብቲ ኣውዲዮ ገልጻ። ነዛ ጓል ገዛ ከይዱ ሳሚ ኳሕኳሕ ኣብላ። መን ኢኻ ትብሎ። ሳቤላ ጓል ገዛ እያ። ወላ ሓንቲ ትፈልጥን እያ። ጠኒሳ ኣላ። ኣነ ሳሚ እየ። ኣውይ፣ ኣነ ሳሚ። ሳሚ፣ ማማ፣ ናይ መን ኣዴኺ ድቓላ እያ ከዕብየልኪ? ዝገበርኪ ጌርኪ ዘጥነሰኪ ወይ ስድራ ቤት ኣላልና ትብለኒ። ወይ ኣነ በጃ። ሳቤላ፣ ኣነ ንዓኺ ከም ዘፍቅረክን ከም ዝፈትወክን ወላ ኣዕዋፍ ኣስመራ እየን ዝፈልጣ። ስለምንታይ ብኣይ ትጠራጠር? ተጠራጢረ ኣይኮንኩን። እቲ ዓቢ ሓወይ ነብሰ ጾር ምዃንኪ ምስ ፈለጥኩ ዓይነይ ረኣዮ፣ ጎኒ ከብደይ ረኣዮ፣ ብርከይ ረኣዮ፣ ምስጋ እምበቐጠቓሊ። ሳቤላ፣ ኣነ ንዓኺ ከም ዘፍቅረክን ከም ዝፈትወክን ወላ ኣዕዋፍ ኣስመራ እየን ዝፈልጣ። ስለምንታይ ብኣይ ትጠራጠር? ተጠራጢረ ኣይኮንኩን እንዳበለቶ ኣዲኣ ብውሽጢ ኮይና፣ ሳቤላ! ወይ ማማ ጽዋኒ፣ ማማ ጽዋኒ፣ በጃኻ፣ እሺ፣ ትሞሮ ኣፍ ደገ ኢምፖሮ ክድርቕ እብል ኢላ ስዒማቶ ንውሽጢ ትኣቱ። ንውሽጢ ትኣቱ፣ በቃ፣ ብኣ እንዳተጨነቐ እንዳኸደ፣ መጀመርታ ግን ንድሕሪት ክመልሰካ፣ ንቕድሚት ክመልሰካ፣ ንዓርኩ፣ እዋ፣ ሳሚ፣ ስማዕ ክነግረካ፣ እስኻስ ወዲ ሹቕ ኢኻ። ሳሚ ወዲ ሹቕ ማለት ቀሊል ሰብ ኣይኮነን። ናይተን ሰለስተ ዝነገርካ እንድዩ ደጨነቐካ ደሎ? ተዓጻጸፈለን። ነቲ ኣሳሚ ትብላ፣ ነታ ሓንቲ ሄኖክ ትብላ፣ ነታ ሓንቲ ማርታ ትብላ። ብሓንሳእ ተረኸባ ንኽንተ ክብለን። ሳሚ ሄኖክ በረኸት ትብለን። ሳሚ ሄኖክ በረኸት ኣብኡ ከሎ፣ ኣለከ ሳሚ በረኸት ኢለ ኢሉ ቀሪቡ ፍታ ኣውዲዮ። እዚ ሽመይ ሽማ ኣባሓጎይ ዶ ይኸውን? ዋ ትወዲ ኢለ እየ ዝዝርግሖ። ነዚ ብምሉኡ ተጠማሚሩ ኣቲ ወዲ ንኽንደይ ኣወዳት ኮይኑ ንብዙሓት። ሓደ ወዲ ሳሚ ወዲ ሹቕ እዩ ግን ኣብቲ ርእስቲ ንተሓዝ። ሳሚ ወዲ ሹቕ ንኹላህና ኣብኪዑኻና ነታ ናብ ቅዱሳን ኸይድ እንዳ ሰብ እያ ትሰርሕ፣ ክዳን እንዳሓጸበት ከላ ኣብቲ ካንሸሎ ግን ጠኒሳ ኣላ። ስራሕ ከእትወኪ እየ፣ ጠቕመኪ እየ ኢሉ ጽብቕቲ እያ። ገምገም ገምገም የብላ። ጎማ ኣብዛ ኣሲራ ክዳን ትሓጽብ ነይራ። መሊኻ፣ ኣታ መሊኻ ትብሎ። ኣነ ሳሚ እዋይ ወዲ ርግምቲ ንኹላህና ኣብኩዕኻና። እስቲ፣ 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 ከም ናይ ጫዕዲ ስሞ ኢለኒ ተቆሪዕ ግበረለይ ቡና ዓዲ ክምጠጥ እየ ለይኸውን ኣይዘርብ። ትብለኒ እስቲ ሰብ ቅዱሳን። ኣነ ንዓኺ ከም ዘፍቅረክን ከም ዝፈትወክን ወላ ድማ ምዚንጎ እዮም ዝፈትዉ። ስለምንታይ ብኣይ ትጠራጠሪ? ተጠራጢረ ኣይኮንኩን። እዛ ዋና ገዛ እንጀራ ምሉእ ጊባ ምሉእ ኣልሽ ከይትብል ባዕልኻ ፕሬግናንት ዝገበርካ ትጫት ከለ ኢኻ ለይኸውን ኣይትግበር። ተቆራጭ ግበረለይ ጥራሕ ለይኸውን ዓዲ ክምጠጥ እየ ትብል። ቅዱሳን፣ ኣነ ብልቢ እየ ደፍቅረካ። ከም ደፍቅረካ ከኣ ፍለጢ። ለይኸውን ክዛረብ እንዳበለቶ፣ እተን ዋና ገዛ ውሽጢ ኮይነን፣ "ቅዱሳን!" ብላ። እዛ ሃርታይም ዋና ገዛ ጥሬኒ እያ። ስይቲ መሮ፣ ኣብቲ እንዳ ማርያም ስራሕ መለሽ ግኔኒ። ከም ናይ ጫዕዲ ምዃ ኢለኒ መታንክ ካላውልያ ብብለ ሸረር ክብል። ተኸይዱ። ብክልቲኤን እንዳሓሰበ ሳሚ ወዲ ሹቕ እንዳኸደ ከሎ ኣብቲ ከተማ ንመን ረኸባ? ታርቓ ኣለኻ፣ ዝክሮ እንዴ ኣሎ። ንሰሚራ ረኸባ። ሰሚራ ስራሕ እንጀራ ኮይንዋ ስትሬት እያ። ግን ሰሚዓ ኣላ ከም ደሓመያ። እንኳዕ ረኸብኩኻ ኣባ፣ እንኳዕ ረኸብኩኻ። ጨጉሪ ኣለዎ፣ ናይ መንግስቲ ዲናታ ከም እንዳበለት፣ ስማዕ ኣባ፣ እስኻሲ ንሰሚራ ኣሸቢዐያ ኣለኹ፣ ኣጥኒሰያ ኣለኹ። እሞ እንዳሸረበት ከላ ኸይንና ከብልዓ ኣመነት ጥንሲ ሸረር ከተብሎ እያ ገለ መለ ኢልካ ትሕክ ኣለኻ። ዋ፣ ኣታ ባዕለ ሸረር የብሎ። ኣታ ጉማማ ከመስገካ እየ። ናይ ነቶ መንድል እንዲኻ፣ ፈልጠካ እንዴ? ክትምሰክ ከለኻ ድክል እንዲኻ፣ ብዙሕ ታሪኽ እንዴ ድፈልጠልካ። ኣታ ንዓይ ከምኡ ትብለኒ ኢኻ ትብሎ። እዚ ብምሉእ ኣክሽን ኣብቲ ኦፕሬሽን ኣሎ። ፊኒሽን ዘይብሉ ኦፕሬሽን። ክልተ ርእስቲ ብሓንቲ ድስቲ ኢለካ። በስ ምስ ሰሚራ እንዳተዛረበ ከሎ፣ ሰሚራ፣ ከምኡ ኣይትበሊ። ዋ፣ ኣታ ንዓይ ከምኡ ትብለኒ ኢኻ። ኣታ ጉርማጽ ምርኣይ ጸገም ወደባይ መሰል ኢለ፣ እቲ ሽመይ ምእንቲ ኣብኡ ንኸይርሳዕ ወደባይ መሰል ብኣጋጣሚ ሲ ማእከላይ ሕጽር ኢለ እየ ገሊጸዮ። ወደባይ ምዃነይ መፍለጢ እዩ። እዚ ከም ኮማ ዝገደፍኩሉ ወደባይ ኣነ ምዃነይ ይፈልጥ እዩ ሰብ። ባጋ ቅዱሳን ሳቤላ ሰሚራ ምስ ሰሚራ እንዳተዛረበ ከሎ ሳቤላ ኣጋጣሚ ንኸደማ እናኸደት ጥንስቲ እያ ግን ድላ ብኡ እያ ትሓስብ ዘላ፣ ብሰብኣያ ብውላዳ እያ ክትሓስብ። ሳሚ በይህሉ እንዳበለ እንዳኸደት ምስ ሰሚራ እንዳዛረበት ትርእዮ። እዋ ኣታ ሸር ከብሎ እየ እንዳበለቶ ሰሚራ ትርኢ ኣላ። ናይ ጥንሲ ምዃኑ ትሰማዕ ኣላ። ሪኣ። ወይ ሳሚ። ወይ ኣነ ዓቅድ እየ። ሳቤላ መጀመርታ ኣስተውዕሊ። ሰሚራ ዋ ዋ ዋ ኣታ ዋ ኣታ ሓቂ ድዩ? ሰሚራ መጀመርታ ኣስተውዕሊ። ሳቤላ እስኺ ክትርድእኒ። ኣነ ክርድአኪ ክእል እየ። ንዓ ጥራሕ ዘረባ በለት። ቅዱሳን ከኣ ኣጋጣሚ ከተጥሕም ብኡ ትሓልፍ። ወይ ወዲ ረገብቲ ንኹላሕና ኣብኩዒና። ወይ ንኹላሕና ኣብኩዒና። ሕልፍ ሕልፍ ንኻልኣይ ምድብ። ዋ እዚ ድዩ ወላ ካሊእ? ኣታ ስዴ። ሕጂ እታ ሳቤላ ጓል ገዛ እያ። በጃኽን ኣቦ ደቅና ምዃኑ ይተርፎኒ። በጃኽን ግደፍኦ። ደንጊጻ ሃሉ። ብኸመይ ህፃን ናታ ኣብ ውሽጢ ኣሎ። እሱ ከዓ ወዲ ሹቕ እዩ። ናይ ሰለስቲአን በብሞየአን ኣብ ልቡ ንሱ ከም ዝሓድር ኣብ ልበን ይሕድርለን ኣሎ። በብቋንቋኡን ከከም ሰበን ማለት እዩ። ኩለን ኣሚነን እየን ጸኒሐን። ኣብዛ መዓልቲ ብሓንቲ መዓልቲ ፈሽልዎ። እቲ ወዲ ሹቕ ነተን ቁኑዓት ዝነበራ ኣብ ልቡ በአን ፈሽሉ። ከመይ? እዚ ሕጂ ወዲ ሹቕ ድዩ? ኣይኮነን። ኣብ ሰለስተ ኣሕዋቱ ዝጻወት ዘሎ ወዲ ሹቕ፣ ሳሚ ወዲ ሹቕ፣ ወዲ ሹቕ ከም ዘይኮነ ከዓ መጨረሽኡ ዘፍልጦ ናበይ እዩ ዝኸይድ? ንመደበር ፖሊስ እዩ ዝኸይድ። እንታይ ትብሎ ሰሚራ? ቅዱሳን? ኣብዚ ዓድኹም እኮ ሕጊ እኒኦ። ናብ ሕጊ ንዓኒ። ትብልተን። ሳቤላ ደንጊጻ ሃለ። ውያትን በጃኹም ግደፉ፣ ኣቦ ደቅና ምዃኑ ይተርፈኒ እዩ፣ ሕደጎ ትብል ሰሚራ። እዋ፣ ኣቲ እንታይ ኢኺ ትብሊ ዘለኺ? እንታይ ኢኺ ትዛረቢ ዘለኺ? ትድንጉፂ ኣለኺ? ኣቲ እንታይ በዓቲ ኢላት ገርማ። ቅዱሳን ንኹላሕና ኣብኩዒና። ብቕድሜና ገዲፉ ድሕሪና ክትብትበና ዲኺ ትጽበይኒ ኢኺ ትብል ዛርግም። ከብድና መዋእለ ህፃናት ገይርዋ። በዚ ከብዲ እንተተለወና ይመሓደገና። ሳሚ ወዲ ሹቕ ድዮም ደለኻ? እቲ ሹቕ እኳ ክትርእዮ ኢኻ በይለን፣ ሕጊ እኒኦ ኣብዚ ዓዲ ኢለን። ሕለፍ፣ ሕለፍ ኣታ ስዲ። ንዓና ይበል። ግብርኻ ክትቅፅዕ ኣለካ። ሳቤላ ኢላ ንኻልኣይ መደበር በቲ ዝገበሮ ሕጊ ምጉዳል ኣብ ነብሱ ጥራሕ ወዲ ሹቕ ነይሩ እምበር ብሕጊ ምጉዳል ብሰብኣውነት ስለ ዝበደለ ሰምበል ኣትዩ። ስጋ ሕጂ ኣብ ሰምበል ኣሎ። ኣነ ከማን ስልጣን ኣብፂሐ ዝመፅእ። ሳሚ ወዲ ሹቕ ግን እዚ እዩ እቲ ብናይ ብሓቂ ማለት እዩ። ከምዚ ነይሩ። እሱ እታ ሳሚ ወዲ ሹቕ ትብል ኣርእስቲ 2015 ኣብ ኣውድዮ ዝኾነ ፈልጦ። እዚ ከምፅኦ ከለኹ ብናይ ኣጋጣሚታት ኣነ ኣብ ባር ከም ዝብለካ፣ ናይ ሰብ ሌላ፣ ናይ ኣጋጣሚ ኣዕሩኽትኻ መሓዙትካ ዕዱምኻ ትኸይድ። ኤፍሬም ተባሃለ ካብ ደገ ካብ ኣሜሪካ ድመፀ፣ ኣብ ባፅዕ ምስ በዓል ዮርዳኖስ፣ ምስ በዓል ሓናን ብዙሓት ኣሕዋትና ነይረን እንዳሰሓቕና። እሱ ግን ስርሑ ዝሰርሕ ነይሩ፣ ዕላማ ነይርዎ። ናይቲ ዩቲዩብ ገለመለ፣ ኣፍልጦ ብዙሕ ኣይነበረናን። ብደይ ብኡ ክፍኣት የለን። ብገርሀይ እንዳዕለልኩ ዘድሊ እንደየድልን ይመልኦ ነይሩ። ንሰባት ስምዒቶም ክትንክፍ ዝኽእል ይመልእ ነይሩ። ኣነ ግን ነታ ጣውላ ደኣ እምበር፣ ኣብ ማስ ሚድያ ከምዚ ድኾን ኮይኑ ስምዐኒ ነይሩ። ከመይ? እሱ ስርሑ እዩ ዝሰርሕ ነይሩ። ዕላማ ነይርዎ ከምኡ መግበር እዩ። ኣነ ግን ከምዛ ዝበልኩኻ ብገርሀይ ከምዚኣ እንዳሰትኹ እንዳዕለልኩ ንሱ ዘርጊሕዎ፣ ነቲ ሰብ እኮ ብዙሕ ኣይረኸብክዎን፣ ግን ንኽረኽቦ ከመይ ንኽነቕፎ ጥራሕ ደይኮንኩስ ኣብ ሕጊ ከቕርቦ እየ ዝሓስብ ነይረ። ከመይ? ኣነ ድሌተይ ኣይኮነን። ወደባይ ስምዓዮ፣ ብኣውድዮ ዝተዘርጊሑ ናትካ ሳሚ ወዲ ሹቕ ንኹላህና ኣኩዕኻና ትብል። እዚ 2015 ዝኾነ በስመራ ደሎ፣ ዝኾነ ዞባታትና ናይ ሃገርና ደሎ ዝኾነ ሰብ ዝፈልጦ እዩ። እወ፣ ግን ኣነ ብድሌተይ ዝገበርኩ ኣይኮነን ማለት እዩ። ከመይ ናይ ኣጋጣሚ ኣብ ባር፣ ኣብ ባፅዕ፣ ኣብ ዝተፈላለየ ሞባይሎም በዚ ዘርጊሖም ደኣ እምበር፣ ኣብ ማስ ሚድያ ወይ ንሰብ ንኽነቅፍ ገለ ኢለ ዝገበርኩ ኣይኮነን ማለት እዩ። ከምዚ ነይሩ ግን ሕጂ፣ እቲ መሰል ደራሲ ከይሓለኻ ሳሚ ወዲ ሹቕ እንዳበልካ ኣብ ማስ ሚድያ፣ ብፍላይ፣ የናስ ማይናስ ንዓይ ኣብ ሓንጎለይ ኣብ ልበይ ብቓለይ ድብሎ ማይናስ ዘይኮነ በጉናስ እዩ። በጉናስ በቃ ምምንጣል ዘይናትካ ምውሳድ እዩ። መሰል ደራሲ ምሕላው is right። ይሃሉ ይሙት ታሪኽ ነባሪ እዩ ድብል ቋንቋ ኣሎ። ከምዚ መስለኒ ተሓዘብቲ።